ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ረቡዕ 15 ጥሪ ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሚኒስተር ኣረፋይነ በርሀ ገስጋስ መስርሕ ህንጸት ዲጋ ድርፎን ኣብቲ ከባቢ ዝሰላሰል ዘሎ ልምዓት ሕርሻን ተዓዚቡ። ዝውጠን መደባት ልምዓት ዕላምኡ ንኽወቅዕ ተራን ኣበርክቶን ውዳቤታት ህግደፍ ክሕይል ኣመሓዳሪ ዞባ ደቡብ ጸዊዑ። ኣብ ጀርመን ብምኽንያት ዝኽሪ መበል 45 ዓመት ምምስራት ሃማደኤ ሰሚናር ተኻይዱ። ቻይናን ኤውሮጳዊ ሕብረትን መሻርኽቲ እምበር መተሃላለኽቲ ክኾኑ ከም ዘይግባእ ተገሊጹ። ኣብ 2024 ኣብ ኣርጀንቲና መጠን ቁጠባዊ ዘቕባበ ኣስታት 118 ሚእታዊት ከም ዝነበረ ተሓቢሩ። ጃፓን ኣብ ዝሓለፈ ዓመት ኣብ ታሪኻ ዝለዓለ ቁጽሪ በጻሕቲ ከም ዘአንገደት ሓቢራ። ኣብ ምምሕዳር ከባቢ ድርፎ ብምትሕብባር ሚኒስትሪ ሕርሻ፣ ክፍለ ህንጻዊ ልምዓት ዞባ ማእከልን ክፍለ ሰራዊት 60ን 200,000 ሜትሮ ኩቦ ማይ ከተዋህልል እትኽእል ዲጋ ትስራሕ ኣላ። ሚኒስተር ኣረፋይነ በርሀ ገስጋስ መስርሕ ህንጸት ናይዛ 85 ሚእታዊት ስራሓታት ዝተጻፈፈ ዲጋ ንምዕዛብ ንዝገበሮ ዑደት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ትሕዝቶ ኣሎ። ኣስማይት ዳንኤል ከተቕርቦ እያ። ሚኒስተር ሕርሻ ኣቶ ኣረፋይነ በርሀ ሎሚ 15 ጥሪ ኣብ ዝገበሮ ዑደት ገስጋስ መስርሕ ህንጸት ኣብ ዞባ ማእከል ንኡስ ዞባ ኣኽርያ ትስራሕ ዘላ ዲጋ ድርፎ ከምኡውን ኣብቲ ከባቢ ዝሰላሰል ዘሎ መደባት ሕርሻዊ ልምዓት ተዓዚቦም። ሚኒስተር ኣረፋይነ ምስ ኣካላት ምምሕዳር ዞባን ንኡስ ዞባን ወከልቲ ህዝብን ኣብ ዝገበሮ ዝርርብ ምስ ምህናጽ እታ ዲጋ ሓረስቶት መደባት ጥሙር ሕርሻ ብምሉእነት ከተኣታትዉን ብዝለዓለ ክሰርሕሉን ተማሕጺኖም። ንመስርሕ ህንጸት ዲጋ ድርፎ ዝከታተል ዘሎ ኢንጂነር ቢንያም ሃይለ ንኤሪና ኣብ ዝሃቦ ሓበሬታ፣ ብምትሕብባር ሚኒስትሪ ሕርሻ፣ ክፍሊ ህንጻዊ ልምዓት ዞባ ማእከልን ክፍለ ሰራዊት 60ን ኣብ ቀዳማይ ርብዒ 2024 ዝተጀመረ መስርሕ ህንጸት ናይዛ 200,000 ሜትሮ ኩቦ ማይ ክተዋህልል እትኽእል ዲጋ 85 ሚእታዊት ከም እተጻፈፈ ብምግላጽ፣ ኣብዚ እዋን እዚ መጠን ትሕተ ባይታዊ ማይ 90,000 ሜትሮ ኩቦ ከም ዝግመት ኣረዲኦም። ድሮ ኣብቲ ከባቢ ዝርከባ ልዕሊ 38 ዒላታት ከም ዝመልኣ ዝጠቐሰ ኢንጂነር ቢንያም፣ ሓረስቶት ብዝዛሪ ማይ ከልምዑ ጀሚሮም ምህላዎም፣ እዚ ድማ ኣብ ዘካየድዎ ንጥፈታትን ኣብ መነባብሮኦምን ኣበርክቶ ከም ዘለዎ ገሊጾም። ኣዛዚ ክፍለ ሰራዊት 60 ሌተናል ኮሎኔል ዮሴፍ ሃይለ ብወገኑ፣ እታ ዲጋ በጺሓቶ ዘላ ደረጃ ንፍናን ናይቶም ኣብቲ ስራሕ ተዋፊሮም ዘለዉ ኣባላት ሰራዊት ዝምስክር ምዃኑ ብምጥቃስ፣ ብዝቐልጠፈን ብዝጸፈፈን ንኽትዛዘም ኣበርቲዖም ከም ዝሰርሑ ኣረጋጊጾም። ኣልማዕቲ ጀራዲን ድማ እቲ ከባቢ ርኡይ ሕጽረት ማይ ስለ ዝጸንሖ፣ እቶቶም ብኣሉታ ይጽሎ ከም ምንባሩ ብምዝካር፣ እታ ዲጋ ኣብ ምኽዕባት እቶቶም ልዑል ኣስተዋጽኦ ከም እትገብር ሓቢሮም። ኣብ ንኡስ ዞባ ኣኽርያ ዝጥርነፍ ምምሕዳር ከባቢ ድርፎ ልዕሊ 650 ስድራ ቤታት ዝነብርኦ ኮይኑ፣ ካብ ኣስመራ ንሸነኽ ሰሜን 17 ኪሎ ሜተር ርሒቑ ይርከብ። ቤት ጽሕፈት ህግደፍ ዞባ ደቡብ ትግባር መደባት 2024 ኣብ ዝገምገመሉ ውዳቤታት ክሕይላን ተሳትፎአን ኣብ ልምዓታዊ መደባት ክዓዝዝን መዘኻኸሪ ቀሪቡ። ወኪል ኤሪና ፊልሞን ትካቦ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። መደባት መንግስትን ግንባርን ብዝግባእ ዕላምኡ ንኽወቅዕ፣ ተራን ኣበርክቶን ውዳቤታት ህግደፍ ክድንፍዕ ኣመሓዳሪ ዞባ ደቡብ ጸዊዑ። ኣብ 2024 ብህግደፍ ንዝተዓመ ንጥፈታት ንምግምጋም ብ14 ጥሪ ኣብ ዝተኻየደ ኣኼባ ኣብ ዘስምዖ ቃል፣ ኣቶ ሃብተኣብ ተስፋጽዮን፣ መሪሕ ተራ ውዳቤታት ህግደፍ ኣብ ምዕዋት ዝተተለሙ መደባት ልምዓትን መኸተን መሰረታዊ ስለ ዝኾነ፣ ብዝሓየለ ክድፍኣሉ ከም ዝግባእ ገሊጹ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ኣብ ዘቕረበቶ ጸብጻብ፣ ኣብ 2024 ብተዛማዲ ዝሓሸ ማሕበረ ፖለቲካዊ ውዳቤታት ንምቋም ከም እተሰርሐ፣ ከምኡ እውን ንቕሓት ህዝቢ ዘበርኽ መደባት ከም እተተግበረ ብምግላጽ፣ ስድራ ስዉኣት፣ ጽጉማትን ካልኦት ወገናትን ንምሕጋዝ ዝተኻየደ ወፈራታት ዝምስገን ምንባሩ ሓቢራ። ፖለቲካዊ ንቕሓት ብምዕባይን ስጡም ውዳቤታት ብምሕያልን፣ ተሳትፎን ኣፍራይነትን ዜጋታት ንምዕባይ ኣብ ኩለን ዞባታት ብዕቱብ ከም እተሰርሓሉ ዝጠቐሰት ወይዘሮ ኣመተ፣ ነዚ ብምዕቃብ ንምምዕባሉ ብውህደት ክስራሕ ኣዘኻኺራ። ኣብቲ ኣጋጣሚ ንውድባውን ፖለቲካውን ንጥፈታት ኣመልኪቶም ጸብጻብ ዘቕረቡ ኣቶ እድሪስ ዓልን ኣቶ ሳልሕ ዑስማንን ብወገኖም፣ ብተበግሶ ህዝቢ ዝተዋጽአ ኣስታት 2 ሚልዮን ናቕፋ ዓይነታውን ገንዘባውን ደገፍ ንስድራ ስውኣትን ጽጉማትን ከም እተመቓርሐ፣ ኣብ ዝተፈላለየ መደባት ልምዓት ተዋፊሮም ንዝርከቡ ኣባላት ሓይልታት ምክልኻል ንምትብባዕ ድማ ኣበርክቶ ከም እተተግበረ ገሊጾም። ተሳተፍቲ ኣብ ዝቐረበ ጸብጻባት ድሕሪ ዘካየድዎ ዘተ፣ ኣብ ኣገልግሎታት መራኸቢታት ቴሌፎን፣ መጓዓዝያ፣ ጸዓትን ካልእን ዝረአ ሕጽረት ፍታሕ ክናደየሉ ተላብዮም። ኣብ ጀርመን ዝኽሪ መበል 45 ዓመት ምምስራት ሃማደኤ ክጽበል እንከሎ፣ ጠቕላሊ ቆንስል ኣብ ጅዳን ከባቢኣን ስዑዲ ዓረብ ንገምጋም ዝስርሑ ንህዝቢ ገሊጹ። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ብምኽንያት መበል 45 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ፣ ካብ ከተማታት ደቡባዊ ጀርመን ዝተወከለ ኣባላት ማሕበር ዝተሳተፍኦ ሰሚናር ብ11 ጥሪ ኣብ ከተማ ማንሃይም ተኻይዱ። ኣደ መንበር ሃማደኤ ጨንፈር ጀርመን ወይዘሮ ልኡል ተወልደ ኣብ ዘስምዓቶ ቃል፣ እቲ ዕላማ ሃማደኤ ብሓፈሻ ጨንፈር ጀርመን ከኣ ብፍላይ ኣብ ዝሓለፈ 45 ዓመታት ንዝዓመሞ መደባትን ንዝቐሰሞ ተመክሮን ብምግምጋም፣ መጻኢ መደባት ንምሕያል ኣብ ዝሕግዙ ዛዕባታት ንምዝታይ ከም ዝኾነ ገሊጻ። ፈጻሚ ጉዳያት ኤምባሲ ኤርትራ ኣቶ ዮሃንስ ወልዱ ብወገኑ፣ ሃማደኤ ንኣባላቱ ጥራይ ዘይኮነ ንኹለን ደቂ ኣንስትዮ ጽላል ብምዃን፣ ኣጉዘአን ንምርግጋጽ ንዝኸፈሎ ዋጋ ብምጥቃስ፣ ኣባላት ጨንፈር ጀርመን ከምቲ ንኹሉ መሰናኽላት ብተወፋይነት ዝሰገራ፣ ኣብዚ ተኣትዩ ዘሎ መድረኽ ልምዓት እውን ንጡፍ ኣበርክቶ ከም ዝገብራ ዘጠራጥር ከም ዘይኮነ ኣብሪሁ። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ድማ፣ ሃማደኤ ጨንፈር ጀርመን ከም ወትሩ ኣብ ምንቃሕ፣ ምውዳብ፣ ምምእዛን ደቂ ኣንስትዮ ዘለዎ ተራን ሓላፍነትን ዕዙዝ ምዃኑ ብምጥቃስ፣ ብዝለዓለ ከም ዝቕጽል ጽኑዕ እምነቱ ገሊጹ። ኣብቲ ኣጋጣሚ ሰለስተ መጽናዕታዊ ጽሑፋት ክቐርብ እንከሎ፣ ሕቶ ኣግእዞ ደቂ ኣንስትዮ፣ ሕቶ ሕብረተሰብን ኣካል ሃገራዊ ድሕነትን ከም ዝኾነ በሪሁ። ጠቕላሊ ቆንስል ኣብ ፍራንክፈርት ኣቶ ክብረኣብ ተኸስተን ኣቦ ወንበር ማሕበር ስንኩላን ኣብ ጀርመን ኣቶ ሑሴን ከሊፋን ብወገኖም ናይ ደገፍ መልእኽቲ ኣስሚዖም። እቲ ጽምብል ብባህላዊ መሰናድኦ ዝተሰነዩ ነይሩ። ብኻልእ ወገን ጠቕላሊ ቆንስል ኤርትራ ኣብ ጅዳን ከባቢኣን ኣቶ ዓብዱራህማን ዑስማን ንጥፈታት 2024 ብምግምጋም ኣብ ውጥን ስራሕ 2025 ዝዘተየ ኣኼባ ንኣባላት ማሕበረኮም ኣካይዱ። ኣብ ምምሕዳር ከባቢ ናሮ ኣንስ ንኡስ ዞባ ኣፍዓበት እትርከብ ማእከል ጥዕና ቃምጨዋ ኣብ ክንክን ቅድምን ድሕርን ሕርሲ ዝምስገን ንጥፈታት ተሰላስል ከም ዘላ ሓላፊታ ማእከል ጥዕና ነርስ ዓምር ኣሕመድ ሓቢሩ። ኣብታ ማእከል ጥዕና ተዋዲዱ ዘሎ መጸበዪ ነፍሰ ጾራት ከምኡውን ኣብ ነቑጣታት ጥዕና ክብኩብ፣ ናሮ ተባዓትን ዓገትን ዝተመደቡ ኣጋር ሓካይም ኣብ ኣገልግሎት ቅድምን ድሕርን ሕርሲ እወታዊ ኣስተዋጽኦ ይገብሩ ከም ዘለዉ ነርስ ዓምር ወሲኹ ኣረዲኡ። ጎኒ ጎኒ ገስጋስ ክንክን ቅድምን ድሕርን ሕርሲ ኣብ ክትትል ተመሓላለፍትን ዘይተመሓላለፍትን ሕማማትን መደባት ክታበትን እውን ዕብየት ይምዝገብ ከም ዘሎ ጠቒሱ ድማ ማይ ወለድ ሕማማት ንምግታእ ተወሳኺ ስጉምትታት ከም ዝውሰድ ኣገንዚቡ። ኣብ መወዳእታ ነርስ ዓምር ንቕሓት ሕብረተሰብ ንምዕባይ ዝሕግዝ ጥዕናዊ ኣስተምህሮታት ብስሩዕ ከም ዝወሃብ፣ ምስ ምምሕዳር ብምውሃድ ድማ ወፈራታት ጽሬት ኣከባቢ ከም ዝካየድ ኣብሪሁ። ኣብ ከተማ ድባርባ ዝቕመጡ ኣባላት ማሕበር ምትሕግጋዝ ገድሊ ክፍላተ ሰራዊት 7016 ነበር ኣብ ከባቢ መቓብር ሓርበኛታት ዘካይድዎ ዘለዉ ንጥፈታት ምግራብ ጽቡቕ ገስጋስ የመዝግብ ከም ዘሎ ተገሊጹ። እቲ ምስ ምምሕዳር ብምርዳእ ብወለንታዊ ተበግሶ ዝካየድ ዘሎ ዕማም ምትካል፣ ምኹስኳስ፣ ምስታይ ማይን ምጽላልን የጠቓልል፣ ይቕሬታ፣ ምጽንጻልን የጠቓልል። እቶም 50 ዝኾኑ ኣባላት ኣብቲ ኣስታት 200 ሜትሮ ቁመትን ካብ 40 ክሳብ 70 ሜትሮ ጎንን ዘለዎ ቦታ ልዕሊ 2000 ኣግራብ ከም ዝተኸሉን ኣብ ጽቡቕ ደረጃ ከም ዝርከብን ወኪል ኤሪና ሓቢሩ። ኣካየዲ ስራሕ ምምሕዳር ንኡስ ዞባ ድባርባ ኣቶ ተኽለማርያም ገብረየሱስ ኣብ ዝሃቦ ርእይቶ፣ ነቲ ከባቢ ናብ ሓምላይ ንዝቐየረ ወለንታዊ ተበግሶ ብምሙጓስ፣ ውሑስ ምንጪ ማይ ዘለወን ዓድታት ተመሳሳሊ ተበግሶታት ክወስዳ ኣዘኻኺሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን መሻርኽቲ እምበር መተሃላለኽቲ ክኾኑ ከም ዘይግባእ ፕሬዚደንት ሺ ጂንፒንግ ገሊጹ። ፕሬዚደንት ሺ ነዚ ዝሓበረ ብ14 ጥሪ ምስ ፕሬዚደንት ባይቶ ኤውሮጳ ኣንቶኒዮ ኮስታ ኣብ ዘካየዶ ናይ ቴሌፎን ዝርርብ እዩ። ንግዳዊ ሽርክነት ክልቲኦም ወገናት ነዊሕ ዓመታት ዘቖጸረን ጽቡቕ ገስጋስ ዝገበረን ምዃኑ ዝጠቐሰ ፕሬዚደንት ሺ፣ ክልቲኦም ወገናት ንምድንፍዑ ብማዕረ ክሰርሑ ጸዊዑ። ቻይና ምዕሩይ ንግዳዊ ገስጋስ ንምውሓስ ከም ትሰርሕ ብምጥቃስ ከኣ፣ ኤውሮጳዊ ሕብረት ተመሳሳሊ ተበግሶ ክወስድ ኣዘኻኺሩ። ፕሬዚደንት ባይቶ ኤውሮጳ ኣንቶኒ ኮስታ ብወገኑ፣ ቻይና ቀንዲ መሻርኽቲ ኤውሮጳዊ ሕብረት ምዃና ብምሕባር፣ ኣብ መንጎ ክልቲኦም ዘሎ ፍልልያት ንምጽባብ ከም ዝሰርሕ ኣገንዚቡ። ኤውሮጳዊ ሕብረት ኣብ ልዕሊ ሰደድ ፍርያት ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ድሕሪ ዝወሰኖ ወሰኽ ቀረጽ፣ ኣብ መንጎ ክልቲኦም ዝጸንሐ ንግዳዊ ዘይምቅዳው ከም ዝኸረረ ይዝከር። ቻይና እቲ ስጉምቲ ንክልቲኦም ብኣሉታ ከም ዝጸሉ ብምጥቃስ፣ ብዘተ ክፍታሕ ክትጽውዕ ጸኒሓ ኣላ። ኣብ 2024 ኣብ ኣርጀንቲና መጠን ቁጠባዊ ዝቕባበ ኣስታት 118 ሚእታዊት ከም ዝነበረ ጸብጻባት ሓቢሮም። እቲ ኣሃዝ ምስቲ ቅድሚኡ ዝነበረ ዓመት ክነጻጸር እንከሎ፣ ብልዕሊ 93 ሚእታዊት እኳ እንተጎደለ፣ ኣብ ዋጋታት መሰረታውያን ጠለባት ህይወት ዝተራእየ እወታዊ ለውጢ ስለ ዘየለ ግዳ፣ ማሕበረ ቁጠባዊ ጸገማት ህዝቢ ዛጊት ከም ዘይተቓለለ እቶም ጸብጻባት ገሊጾም። ብመሰረት እቶም ጸብጻባት፣ ዋጋ መሰረታውያን ጠለባት ህይወት ወርሓዊ ብ2.7 ሚእታዊት ይውስኽ ከም ዘሎ ተፈሊጡ። ኣብ 2023 መጠን ቁጠባዊ ዝቕባበ ናብ ልዕሊ 210 ሚእታዊት ደይቡ ምንባሩ ዝፍለጥ ኮይኑ፣ መንግስቲ ነቲ ጸገም ንምፍታሕ ዝተፈላለየ ስጉምትታት ክወስድ ጸኒሑ ኣሎ። ቁጠባ ኣርጀንቲና ብፍላይ ድሕሪ ክስተት ኮሮና ቫይረስ ዓመታዊ እናንቆልቆለ ክመጽእ ምጽንሑ ይጥቀስ። ጃፓን ኣብ ዝሓለፈ ዓመት ኣብ ታሪኻ ዝለዓለ ቁጽሪ በጻሕቲ ከም ዘአንገደት ሓቢራ። ኣስታት 37 ሚልዮን በጻሕቲ ናብታ ኤስያዊት ሃገር ከም ዝኣተዉ ዝሓበሩ ጸብጻባት፣ እቲ ኣሃዝ ኣቐዲሙ ኣብ ጃፓን ተበጺሑ ከም ዘይፈልጥ ገሊጾም። ከም ውጽኢቱ፣ ኣታዊታት ናይቲ ጽላት ኣብ ዝሓለፈ ዓመት ብልዕሊ 50 ሚእታዊት ብምውሳኽ፣ ናብ ኣስታት 52 ቢልዮን ዶላር ክብ ከም ዝበለ እቶም ጸብጻባት ኣረዲኦም። መንግስቲ ጃፓን ኣብ 2030 ቁጽሪ በጻሕቲ ናብ 60 ሚልዮን ንምዕባዩ ገዚፍ ባጀት ሰሊዑ ይንቀሳቐስ ከም ዘሎ ሓቢሩ ኣሎ። ጽላት ቱሪዝም ዓመታዊ ብገምጋም ካብ 2 ክሳብ 8 ሚእታዊት ናይ ጃምላ ሃገራዊ እቶት ጃፓን ክሽፍን ምጽንሑ ይጥቀስ። መንግስቲ ቬኔዙዌላ ትማሊ 14 ጥሪ ኣብ ልዕሊ ዲፕሎማሰኛታት ፈረንሳ፣ ኢጣልያ፣ ሆላንድን ሓድሽ እገዳ ከም ዘጽንዐ ኣፍሊጡ። እቲ መንግስቲ ነዚ ስጉምቲ ዝወሰደ፣ እተን ሃገራት ኣብ ውሽጣዊ ጉዳያት ሃገሩ፣ ብቐንዱ ድማ ኣብ ፕሬዚደንታዊ ምርጫ ኢደን ከእትዋ ከም ዝፈተናን ንተቓወምቲ ጉጅለታት ከም ዝደገፋን ብምኽሳስ እዩ። ሚኒስትር ጉዳያት ወጻኢ ቬኔዙዌላ ኣብ ዘውጽኦ መግለጺ፣ እተን ሃገራት ነፍሲ ወከፈን ኣብ ውሽጢ 48 ሰዓታት ቁጽሪ ዲፕሎማሰኛታተን ናብ ሰለስተ ክድርታ ዝጠልብ ከም ዝኾነ ሓቢሩ። ብዘይካዚ፣ እቶም ዝተረፉ እውን ብዘይ ፍቓድን ኣፍልጦን መንግስቲ ቬኔዙዌላ ወጻኢ ካብ ርእሰ ከተማ ካራካስ ከይንቀሳቐሱ ዝኽልክል ከም ዝኾነ እዩ ሚኒስትር ጉዳያት ወጻኢ ቬኔዙዌላ ዝገልጽ ዘሎ። ነቲ እገዳ ዝነጸገ መንግስቲ ሆላንድ፣ መንግስቲ ቬኔዙዌላ ንዝወሰዶ ስጉምቲ ኮኒንዎ ኣሎ። መንግስቲ ቬኔዙዌላ ብ7 ጥሪ እውን ፓራጓይ ኣብ ፕሬዚደንታዊ ምርጫ ተወዳዲሩ ንዘይተዓወተ ኤድማንዶ ጎንዛለዝ ከም ዕዉት ኣፍልጦ ክትህቦ ድሕሪ ምፍታና፣ ምስታ ሃገር ዝጸንሖ ዲፕሎማስያዊ ዝምድና ከም ዝበተኸ ዝፍለጥ እዩ። ሃገራት ምዕራብ ነቲ ኣብ ወርሒ ሓምለ 2024 ዝተኻየደን ፕሬዚደንት ኒኮላስ ማዱሮ ዝተዓወተሉን ፕሬዚደንታዊ ምርጫ ኣፍልጦ ከም ዘይህብዎ ምሕባረን ዝዝከር እዩ። ቻይናን ጃፓንን ክልተኣዊ ፖለቲካዊ ዝምድነን ንምድልዳል ሓበራዊ ጻዕሪ ከካይዳ ተሰማሚዐን። ክልቲአን ሃገራት ኣብዚ ስምምዕ ዝበጽሓ፣ ሚኒስተራት ጉዳያት ወጻኢ ቻይና ዋንግ ዪ ትማሊ 14 ጥሪ ንልኡኽ ጃፓን ኣብ ከተማ ቤይጂንግ ተቐቢሉ ኣብ ዘካየዶ ዝርርብ እዩ። ሚኒስተር ጉዳያት ወጻኢ ቻይና ዋንግ ዪ ኣብ ዝሃቦ መግለጺ፣ ክልቲአን ሃገራት ኩሉ መዳያዊ ዝምድነን ንምድንፋዕ ክሰርሓ፣ ከምኡውን ዝፍጠር ፍልልያት ብኣግኡ ንምልላይ ዘኽእል ምትሕብባር ከዕብያ ጸዊዑ። ልኡኽ ጃፓን ብወገኑ፣ ሃገሩ ብመራሕቲ ክልቲአን ሃገራት ዝተበጽሐ ምርድዳእ ንምትግባር፣ ከምኡውን ዝካየድ ዘተ ንምሕያልን ኣብ ዝተፈላለየ ዓውድታት ዝካየድ ምትሕብባር ንምድንፋዕን ክትሰርሕ ዘለዋ ቅሩብነት ኣረጋጊጹ። ብጉዳይ ዞባ ኢንዶ ፓሲፊክ ኣንጻር ቻይና ዘቕንዐ ልፍንቲ ኣሜሪካ፣ ህንዲ፣ ኣውስትራልያን ጃፓንን ንክልቲአን ሃገራት ኣተፋኒኑ ካብ ዘሎ ጂኦፖለቲካዊ ጉዳያት ምዃኑ ይግለጽ። ሕቡራት ኢማራት ዓረብ ትማሊ 14 ጥሪ ብውሽጣዊ ዓቕማ ዘማዕበለታ ዝተራቐቐት ሳተላይት ናብ ህዋ ከም ዝወንጨፈት ሚኒስትሪ መራኸቢታትን ቴክኖሎጂ ሓበሬታን እታ ሃገር ገሊጹ። እታ ሳተላይት ኣብ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ካብ ዝርከብ መደበር ከም ተላእከት እዩ ዝግለጽ ዘሎ። እዛ 750 ኪሎ ግራም ክብደት ዘለዋ ሳተላይት ኣብ መጽናዕቲ ኣከባብን ባህርያዊ ጸጋታትን ከም ትነጥፍ ተሓቢሩ። ብዘይካዚ ልዑል ንጹርነት ዘለዎ ኣሳእልን ሓበሬታን ኣብ ዝቐልጠፈ ግዜ ክትልእኽ ዘኽእላ ዝተራቐቐ ቴክኖሎጂ ዝተዓጠቐት ምዃና ተገሊጹ። ሕቡራት ኢማራት ዓረብ ኣብ ማእከላይ ምብራቕን ቀርኒ ኣፍሪቃን እትገብሮ ምትእትታው ንዞባዊ ሰላምን ጸጥታን ዝዘርግ ከም ዝኾነ እዮም ሓያሎ ወገናት ዝገልጹ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሚኒስተር ኣረፋይነ በርሀ ገስጋስ መስርሕ ህንጸት ዲጋ ድርፎን ኣብቲ ከባቢ ዝሰላሰል ዘሎ ልምዓት ሕርሻን ተዓዚቡ። ዝውጠን መደባት ልምዓት ዕላምኡ ንኽወቅዕ ተራን ኣበርክቶን ውዳቤታት ህግደፍ ክሕይል ኣመሓዳሪ ዞባ ደቡብ ጸዊዑ። ኣብ ጀርመን ብምኽንያት ዝኽሪ መበል 45 ዓመት ምምስራት ሃማደአ ሰሚናር ተኻይዱ። ቻይናን ኤውሮጳዊ ሕብረትን መሻርኽቲ እምበር መተሃላለኽቲ ክኾኑ ከም ዘይግባእ ተገሊጹ። ኣብ 2024 ኣብ ኣርጀንቲና መጠን ቁጠባዊ ዝቕባበ ኣስታት 118 ሚእታዊት ከም ዝነበረ ተሓቢሩ። ጃፓን ኣብ ዝሓለፈ ዓመት ኣብ ታሪኻ ዝለዓለ ቁጽሪ በጻሕቲ ከም ዘአንገደት ሓቢራ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።